ዕላል ምስ ብላታ ገሬሱስ። ሰላማት ያ ጀምዓ፣ እዚ ዕላላት ምስ ብላታ ገሬሱስ እዩ። ከመይ ቀኒኹም? ዝሓለፈ ክፋላት ዕላላት ምስ ብላታ ገሬሱስ ጽን ኢልኩም ሰሚዕኩምዎ ክትኮኑ ተስፋ እገብር። ብመንጽር እቲ ጽን ኢልኩም ዝሰማዕኩምዎ፣ እቶም ኣቦሓጎይ ብላታ ገሬሱስ ዘልዕሎም ዘሎ ወይ ከኣ ኣብ መንጎ ዕላልና እናልዓለ ንዓይ ከም ዝሓስብን ከም ድመራመርን ተመሊሰ ድማ ናባኻትኩም ከም ደምጽኦም ዝገብሮ ዘሎ ዕላላት ዓሚቕኩም ርኢኹምዎ ዶ ትኾኑ? ክሳብ ሕጂ ዝተፈላለዩ ጉዳያት ኣልዒልና ኣለና። እዚ መወዳእታ ዘልዓልናዮ ድማ ብዛዕባ ኣፈጣጥራ ሰብ ዘዕለለኒ ዕላል እየ ነጊረኩም ነይረ። ኣብዚ ጉዳይ እንታይ ርእይቶ ኣለኩም? ርእይቶታት እንተ ደኣ ኣለኩም ኣብ ታሕቲ ጸሓፉለይ። ኣነ ድማ ንርእይቶታትኩም ርእየ ምስ ኣቦሓጎይ እሂን ምሂን ተባሂለ እቲ ዝሃበኒ ሓድሽ ኣባታዊ ምኽሪ ሒዘልኩም ክመጽእ እየ። ንሎሚ ዕላልና ምስ ኣቦሓጎይ ብዛዕባ ፍቕሪ እዩ። ያኢ ቀደም ግዜ ኣቦሓጎይ ኣፍቂሩ ነይሩ ኢሎሞ። ሕማቕ ኣጋጣሚ ኮይኑ ግን ነታ ዘፍቀራ ኣይተመርዓወን። እታ ዘፍቀራ ብዕድመ ንኢሳቶ፣ ንሱ ከምቲ ዝበልኩኹም ኢጣልያ በጺሑ፣ ሮማ ተዛዊሩ፣ ኮዮ ጫማ ገይሩ፣ ከፊሕ ካቦት ተኸዲኑ፣ ህያብ ከም ትወሃብ ሒዙ ፈሊጡ መጺኡ። እታ ዘፍቅራ ጓል ግን ኣብ ድኹ ዓዳ እናሸነት፣ ደርፊ ከም ሰባ እናደረፈት፣ ደድሕሪ ጎራዙ ዓዳ እትኸይድ ብዙሕ ነገር ስልጣነ ዝተረፋ ነይራ። ፍቕሩ ብሰንኪ መልክዓ፣ ብሰንኪ እንታይነታ ዘይኮነስ፣ ብሰንኪ ባህሊ ወይ ከኣ ኤክስፖዠር፣ ኬድካ ካልእ ዓለም ርኢኻ ብሰንኪ ምምጻእ ዝፈጠረ ጋፕ ክምርዓው ኣይከኣለን ኣቦሓጎይ። ሕጂ ምርጋኑ፣ ኣምላኽ ረድዩኪ፣ እንኳዕ ሽዑ ኣነ ኣይተመርዓኹይ እዩ ዝብላ። ምኽንያቱ ናይ ኣተሓሳስብኦም ፍልልይ፣ ናይ ኣተሓሳስባ ለውጢ ስለ ዘለዎም፣ ኣቦሓጎይ ነታ ኣፍቅራ ዝነበረ ሰበይቲ ከምቲ ንሱ ዝደልዮ ገይሩ ንኽትከይድ ሓይሊ ምጥቃሙ ኣይተረፈን። ኣቦኻ ብርቱዕ እየ ነይረ እዩ ድብል። ዝግፍሒ ናይ ኣዕጽምቲ ይምስክሩሉ እዮም። ጠልጠል ዝበለ ኣብ ኣካላቱ ዘሎ ቆርበት ክሳብ ክንደይ ገጅፍ ከም ዝነበረ ይርዳእካ እዩ። ከምቲ ዝነገርኩኹም ብጉያ መወዳድርቲ ነበሩን። ሓያል ጥራሕ ዘይኮነ ቅልጡፍ እውን እዩ ነይሩ። ሕልፍ ሕልፍ ኢሉ መስተ ይሰቲ ስለ ዝነበረ፣ ብፍላይ ሜስን ቬርሙጥን ከኣ የዘውትር ስለ ዝነበረ፣ ኣካላቱ እናደኸመ እዩ ከይዱ። ኣቦሓጎይ ንፍቕሪ ብንእስነቱ እዩ ኣስተማቒርዋ። ተስፋ እገብር፣ ብዙሕ ግዜ ክሓቶ ፈቲነ፣ ዓዲ ጥልያን ምስ ከደ ምስ ሓንቲ ጻዕዳ ፍቕሪ ሒዝዋ ይኸውን እሞ፣ ናይ ኢጣልያ ፍቕሪ ናይቲ ግዜ እቲ ከየዕልለና፣ ናይ ዓዲ ፍቕሪ ግን ኣዕሊለና እዩ። ድሕሪ ነዊሕ ዓመታት፣ ፍቕሪ ንዕኡ ሓንቲ ነገር ኮይና ጸኒሓቶ። ስማዕ፣ ንሕና ሰባት እንታይ ኮይንና ኢና ዘይንፋቐር? ኣቦሓጎይ፣ እቶም ዝበኣሱ እኮ ውሑዳት እዮም። እቶም ዝበዝሑሲ ተፋቒርና ኢና ንነብር። ሓሳዊ! ዋ፣ ይህ ተኾንካ። ኣነ ካብ ዝበኣሶም ሰባት ተሰማሚዖም ተዛትዮም ዝኸይድ ሰባት እዮም ዝበዝሑ። ሓሶት፣ ሓሶት እብለካ ኣለኹ። ኣታ ኣቦሓጎይ ከመይ ጌርካ ናይ ልበይ ትፈልጥ? ንምዃኑ ፍቕሪ ማለት እንታይ ማለት እዩ? ኣቦሓጎይ፣ ብዙሕ ዓይነት ፍቕሪ እንድዮም ዘለዉ። ነየናይ ፍቕሪ እየ ክምልሰልካ? ኣንታ ወደይ፣ ዋላ ማእለያ ዘይብሎም ዓይነት ይኹኑሲ፣ እታ ጠልጠል ተብሎም፣ እታ ዓንካሪቦ ትሕዞም ሓንቲ እያ፣ ፍቕሪ ትበሃል። እሳ ድማ ትርጉማ ሓንቲ እያ። እታ ትርጉማስ እንታይ እያ? ፍቕሪሲ እንታይ እዩ ንዓኻ እብለካ ኣለኹ። በለኒ። ብዛዕባ ፍቕሪ ብዙሕ ኣንቢብና፣ ብዙሕ ተዛሪብና፣ ብዙሕ ተደሪፉሉ፣ ብዙሕ ተገጢሙሉ፣ ብዙሕ ተባሂሉሉስ፣ ሕጂ ብዛዕባ ፍቕሪ ምስ ዓቢ ሰብኣይ ክምዕላል እንታይ እዩ ጥቕሚ ዘለዎ? እንታይ ከ ፋይዳ ኣለዎ? ዕላልና ናብ ካልእ ኣንፈት ክቕይሮ ደለኹ። ንዓ ደኣ ንዓ፣ ናበይ ክትሃድም? ኣታ ኣቦሓጎይ ግደፈና እንዶ፣ ብዛዕባ እዚ ጉዳይ እዚ ብዙሕ ተባሂሉ እዩ። ኣነ ዝበልኩኻ ግን ክሳብ ሕጂ የልቦን። ትትበሃል ስንቂ ክኾነካ፣ ከምቲ ኣነ ብንእሰይ ከለኹ ዝገበርክዎ ጌጋ ከይትደግምሲ፣ ፍቕርስ እንታይ እዩ ንዓኻ እብለካ ኣለኹ። ቧእ፣ ፍቕሪ ደኣ በቃ እስኻ ንትፈትዎ፣ እስኻ ባህ ንዝብለካ ጾታዊ ፍቕሪ ተኾይኑ ንዕኡ ምፍታው እዩ። ፍቕሪ ወላዲ ዳርጋ ውሁብ እዩ። ዋላ ሓንቲ ነገር ወላዲኻ ስለ ዝኾነ ትፈትዎ፣ ስለ ዘፍቅረካ ተፍቅሮ። ፍቕሪ ዕርክነት፣ ፍቕሪ ገንዘብ፣ ፍቕሪ ንዋይ፣ ዝተፈላለየ ፍቕሪ ኣሎ ኣቦሓጎይ። ግን እታ እስኻ ትብላ ዘለኻ ዓንቃሪቦ ንፍቕሪ ትትርጉማሲ እንታይ እያ እስከ ንገረኒ? በል ሓዝ፣ ፍቕሪ ማለት ክመልሱልካ ከይተጸበኻ ምሃብ ጥራይ ማለት እዩ። ርዳእካ ደሎ? ሱቕ ኢልካ ምሃብ። ኣባሓጎይ፣ ገንዘብካ ክሳብ ትውዳእ ዲኻ ትህብ? ኣንታ ወደይ፣ ድወሃብ ብገንዘብ ጥራይ ኣይኮነን። ፍቕሪ ተኾይኑ፣ ሓቀኛ ፍቕሪ ተኾይኑ፣ ዘለካ ሓልዮት ንተፍቅሮ ስኢንካ ምሃብ። ከምታ ድሓልየልኩሉ ዘይሓልየለይ ደይምባል። ከምታ ድበጻሕክዎ ደይበጽሓኒ ደይምባል። ከምታ ዝሃብክዎ ደይሃበኒ ደይምባል። ከምታ ዘለቃሕክዎ ደይለቃሕኒ ደይምባል። ሱቕ ኢልካ ደለካ ምሃብ፣ ክመልሱልካ ከይተጸበኻ፣ እዚኣ ፍቕሪ ትበሃል። ሓቀኛ ፍቕሪ ድማ ንሳ እያ። ኣባሓጎይ፣ ዘለካ ምሃብ ብስነ ቁጠባ፣ ብስነ ናብራ፣ ብኹሉ ነገር ክኸውን ዘይክእል ስነ ምጎት እዩ። ቤላ ቅንያ እዛ ሰብኣይሲ ኣብ ሕጂ በጺሓ ደርብሻ በልኩ። ኣዴኻ ኸመይ ተፍቅረካ? ኣባሓጎይ፣ ናይ ኣደ ፍቕሪ እሞ ንመን ጠፍኦ? በል ንብጻይካ፣ ንበዓልቲ ቤትካ፣ ንኹሉ ሰብ ከምቲ ኣዴኻ ንዓኻ ትፈትወካ፣ ከምኣ ጌርካ ጥራሕ ኣፍቅሮ። ሓቀኛ ፍቕሪ ማለት ንሳ እያ። እዚ እስኻ ተፋቒርና፣ ተፋቒርና፣ ሕርኹና፣ ተደሪፉሉ፣ ኣቡነ ተባሂሉሉ ትብሎ ዘለኻ ፍቕሪ፣ ትበጽሖም ኔርካ፣ ተዘይበጺሖምኻ እንድሕር ደኣ ደኾሪ ተኾይኑ፣ እዚ ፍቕሪ ኣይኮነን፣ ለቓሕ እዩ፣ ኣወድ እዩ። ኣወድ ዘይብሉ ፍቕሪ ተፋቐር ዝወደይ። በለኒ። ኣባሓጎይ እንታይ ክብል ከም ዝደለየ ሽዑ ተረድኣኒ። ፍቕሪ ማለት ክህቡኻ ከይተጸበኻ ስቕ ኢልካ ምፍቃር፣ ስቕ ኢልካ ምሃብ ማለት እዩ። እንድሕር ከምኡ ኮይኑ፣ ንትፈትዎ ሰብ ክትቅየመሉ ኣይትኽእልን ኢኻ። እስኻ በጺሕካዮ ተዘይበጽሓካ ክትኮሪ ኣይትኽእልን ኢኻ። እስኻ ሂብካዮ ተዘይመሊስልካ ዘቀያይም የብልካን። በዓልቲ ቤትካ ከምቲ እስኻ ተዘሪኣ ተኣላልያ ተዘይሪኣትልካ ዘኾሪ የብልካን። ምኽንያቱ ተፍቅራ ኢኻ። ኩሉ እስኻ ትገብሮ ንዓኣ እዩ። ኩሉ እስኻ ትገብሮ ንስለ ፍቕሪ፣ ንስለ ብጻይ እዩ። ክቡራት ተዓዘብቲ፣ ዕምቆት ናይ ፍቕሪ ብኸምዚ ኣባሓጎይ ዝብሎ ዘሎ፣ ብኸምዚ ኣባሓጎይ ዝገልጾ ዘሎ ተረዲእኩም ይፈልጥ? ከምኡ ከስተውዒልኩምሉ ትፈልጡ? ብዙሓት ሰባት በዚ ህይወት እዚ፣ በዚ ስነ ሓሳብ እዚ ትምርሑ ኔርኩም ከም ትኾኑ ርግጸኛ እየ። ምኽንያቱ ንሕና ኤርትራውያን ፈቃራት፣ ደቂ ፈቃራት ስለ ዝኾንና። ከምዚ ኸማይ ሰባት ግን ብዙሓት ሰባት ንፍቕሪ ሚዛናውነት፣ ብዓቢኡ ፍቕሪ እንካን ሃባን እዩ እናበልና ኢና ንገልጾ። ኣባሓጎይ ዝብሎ ዘሎ ግን ፍቕሪ እንካ ጥራሕ እዩ፣ ሃባ የብሉን። ሃባ እንተ ኣእቲኻሉ ጥራሕ ኢኻ ፍቕሪ ሓቀኛ ትርጉሙ ዝጎድል ዝብል ዘሎ። እሞ ክቡራት ተዓዘብቲ፣ ፍቕሪ እንካን ሃባን ድዩ ዋላስ ፍቕሪ እንካ ጥራይ እዩ? መልስኹም ክጽበ እየ። እዚ ዕላላት ምስ ብላታ ገረየሱስ እዩ። ኣነ ኸኣ ወዱ ወዱ ንብላታ ገረየሱስ እየ። ኣብ ዝቕጽል መደብና የራኽበና። ፍቕሪ እንካን ሃባን ድዩ ወይስ ፍቕሪ እንካ ጥራሕ እዩ? መልስኹም ክጽበ እየ። ሼር፣ ላይክ፣ ሳብስክራይብ ግበሩ። እዚ መደብ ኣብ ኣሚር ግራፊክስ ስቱድዮ ኩሉ ግዜ ዝቕርብ እዩ። ሼር፣ ላይክ፣ ሳብስክራይብ ብምግባር ድማ ንኣሚር ግራፊክስ ስቱድዮ ክትተባብዕዎ ይላበወኩም። ሓደራ ኣይትረስዑ።